በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ንዓለማት ብፍቅር ዝገዝእ ጥንቲ ዝነበረ አልፋ ዓለም ሕሊፉ ዝነብር ኦሜጋ መጀመርታን መወዳእታን ዘይብሉ ናይ አቦታትና አምላኽ ናይ ሰራዊት ጌታ ስለትኽንገር ዘይክእል ምሕረቱ ስለትኽንገር ዘይክእል ፍቅሩን ርህራሄኡን ክብርን ምስጋናን አምልኾን ውዳሴን ስግደትን ንዕኡ ንበይኑ ይግባእ። ንሱ ኣብ ተፀዋዓሉ ካብኡ ዘይትፍለ ቅድስተ ቅዱሳን ንጽሕተ ንጹሃን አቁራሪተ መዓት ናይ ሓዲስ ኪዳን ኩርቤል ዝኾነት ኣዲና ቅድስቲ ድንግል ማርያም ነቲ ኣማናዊ ዝኾነ መግቢ ህይወት ነቲ ኣማናዊ ዝኾነ መስተ ህይወት ስለ ዝሃበትናን ዝወለደትልናን ወዳ ጎይታናን መድሓኒናን ኢየሱስ ክርስቶስ ብዘኽበራን ብዘፍቀራን መጠን ክብሪ ምስጋና ንዓይኹና። ኩሎም መላእክት ነቢያት ሐዋርያት ጻድቃን ሰማዕታት እግዚአብሔር አምላክ ብዝሃቦም ክብርን ማዕርግን ይኽበሩን ይመስገኑን። ዝኸበርኩም ህዝበ ክርስቲያን ከመይ ኣለኹም ከመይ ቀኒኹም? አሜን። ስም ትልኡልን ሕያውን ዝኾነ እግዚአብሔር አምላክና በአና ብድኹማት ባሮቱ ይኽበር ይመስገን። ናይ ሎሚ መዘራረቢ አርእስትና ብዛዕባታ ሳምራዊት ሰበይቲ እዩ። እዚ ቃል እዚ ዝርከብ ኣብ ዮሐንስ ወንጌል ምዕራፍ 4 ካብ ፍቅዲ 1 ጀሚሩ ዘሎ እዩ። ስለዚ እዚ ኃይለ ቃል እዚ ብምንባብ እንሆ ናብቲ ትምህርትና ክንኣቱ ኢና። ካብ ፍቅዲ 7 ጀሚረ ከንብበ ካብ ሰማርያ ከዓ ሰበይቲ ማይ ክትቀድሕ መፀት። ኢየሱስ ድማ ማይ ኮታስቲ ንበላ። ደቂ መዛሙርቲ ግና ዝብላዕ ክዕድጉ ናብ ከተማ ኸይዶም ነበሩ። አይሁድ ምስ ሳምራውያን ኣይተሓባበሩን እዮም እሞ እታ ሳምራዊት ሰበይቲ ንስኻ አይሁዳዊ ክንስኻስ ካባይ ሳምራዊት ሰበይቲ ደኣ ከመይ ኢልካ ማይ ክትሰቲ ትልምን ኣለኻ በለቶም። ኢየሱስ ድማ ሕያው ኣምላኽን እቲ ኣስቲኒ ዝብለኪ ዘሎ መን ምዃኑ እንተትፈልጥስ ንስኽ ግዳ ምልመንኪ ነርኪ፣ ንሱ ከዓ ማይ ህይወት መሃበኪ ነይሩ ኢሉ መለሰላ። እታ ሰበይቲ ድማ ጎይታይ መቕድሒ የብልካን ዝዒላኻ ዓሚቕ እዩ፣ እቲ ማይ ህይወት ደኣ ካበይ ክትረኽቦ? ንስኻ ዶ ካብቲ ነዚ ዒላ እዚ ዝሃበ ንሱ እውን ምስ ደቁን ማሉን ካብኡ ሰትዩ ካብኡ ዝሰተየ ኣቦና ያዕቆብ ተዓቢ ኢኻ በለቶ። ኢየሱስ ድማ መለሰላ ካብዚ ማይ እዚ ዝሰቲ ዘበለ መሊሱ ክጸምእ እዩ። እቲ ካብቲ ኣነ ዝህቦ ማይ ዝሰቲ ግና እቲ ኣነ ዝህቦ ማይ ኣብኡ ንዘለዓለም ህይወት ዝፍልፍል ዓይኒ ማይ ክኸውን እዩ እምበር ዘለዓለም ማይ ክጸምእን እዩ። እታ ሰበይቲ ከዓ ጎይታይ ከይጸምእ እሞ ክቐድሕ ድማ ናብዚ ከይወርድሲ ካብቲ ማይ እትሃበኒ በለቶ። ኢየሱስ ከዓ ከይዲ ሰብኣይ ክጸዊዕኽ ናብዚ ንዕ በላ። እታ ሰበይቲ መሊሳ መለሰትሉ ሰብኣይ የብለይን በለቶ። ኢየሱስ ከዓ በላ ሰብኣይ የብለይን ብምባል ክስ ቁንዕ ትዛረብኪ 5 ሰብኣይ ነይሮም ኺዮም እዚ ሕጂ ምሳኽ ዘለውን ኣይ ሰብኣይክን እዩ እዚ ሓቂ ተዛረብኪ። እታ ሰበይቲ በለቶ ጎይታይ ንስኻ ነቢይ ምዃንካ እርኢ ኣለኹ። ኣቦታትና ኣብ ዝኸረንዚ ሰገዱ፣ ንስኻትኩም ግና እታ ክሰግዱላ ዝግባእ ስፍራ ኣብ ኢየሩሳሌም እያ ኢኹም እትብሉ። ኢየሱስ በላ ኣቲ ሰበይቲ ኣብ ዝኸረንዚ ወይ ኣብ ኢየሩሳሌም ንቦ ዘይሰግዱላ ግዜ ከም ትመጽእ እመኒ። ንስኻትኩም ዘይትፈልጥዎ ኢኹም ትሰግዱ፣ ንሕና ግና ምድሓን ካብ ኣይሁድ እሞ እንፈልጦ ኢና ንሰግድ። ኣምላኽ መንፈስ እዩ፣ እቶም ዝሰግዱሉ ድማ ብመንፈስ ብሓቅን ክሰግዱሉ እዮም። ኣቦ ከምዚ ዝበሉ ሰገድቲ እዩ ዝደሊ እሞ እቶም ናይ ሓቂ ሰገድቲ ነቦን ብመንፈስ ቅዱስን ብሓቅን ሰግዱላ ሰዓት ክትመጽእ ኢኻ፣ ንሳ ከዓ ሕጅያ ትብለ ቃላቱ። ስም እግዚአብሔር ኣምላክና ዝኸበረን ዝተመስገነን ይኹን። ወገናተይ እግዚአብሔር ኣምላክ ንፍጥራቱ ዝሓድግ ኣምላኽ ኣይኮነን። ናብዛ ሰበይቲ እዚኣ ብዙሕ ኪሎሜተራት ተጓዒዙ ብህሩማ ፀሓይ እንሆ ናብታ ናብ ዒላ ያዕቆብ ማይ ክትቀድሕ ዝመፀት ሰበይቲ ናብኣ ኸደ። ሎሚ ብዙሓት ሰባት እግዚአብሔር ኣምላክ ምሳየ የሎን ዝብሉ ሰባት ኣለዉ። ሎሚ በይነየ እግዚአብሔር ኣምላክ ገዲፍኒ ዝብሉ ሰባት ኣለዉ። ነገር ግን እግዚአብሔር ኣምላክ በይንኻ ከም ዘይገድፈካ ያው ምስክር ዝኾነት እዛ ሰበይቲ እዚኣ
ዛ ሰበይቲ እዚኣ ሓሙሽተ ሰብኡት ከም ዝነበርዋ ኣብ ጽሑፍ እዚ ተጻሒፉሎ ጎይታናን መድሓናን ኢየሱስ ክርስቶስ ናይዛ ሰበይቲ ህይወትን ዛንታን ታሪኽን ይፈልጥ ስለ ዝነበረ ካብቲ ዝነበረቶ ናይ ጽምዋዕ ዓለም ካብቲ ዝነበረቶ ናይ ምሽቁራር ዓለም ኣውፂኡ መንፈስ መታን ክዘርኣላ እንሆ ብዕላማ ናብዛ ሰበይቲ እዚኣ ብሰማርያ ኣቢሉ ክሓልፍ ግዲ ይኮኖ። ጎይታናን መድሓናን ኢየሱስ ክርስቶስ ዋላ ሓደ ፍጥረት ዝርስዕ ኣምላኽ ኣይኮነን። ብነብሱ ወከፍና ዝግደስ ኣምላኽ እዩ። ብነብሱ ወከፍና ዝቁርቆር ኣምላኽ እዩ። ወገናተይ እግዚኣብሔር ኣምላክ ርስዕኛ ይንበል ሰብ ክርስዓና ይኽእል ይኸውን እዩ። ነገር ግን እግዚኣብሔር ኣምላክ ርስዕኒ እዩ እግዚኣብሔር ኣምላክ ነፊግኒ እዩ ኣይንበል ወገናተይ። እግዚኣብሔር ኣምላክ ንፍጥረታቱ ዝርስዕ ኣምላኽ ኣይኮነን። እግዚኣብሔር ኣምላክ እቶም ዝፈጠሮም ደቂ ሰባት ዝርስዕ ኣምላኽ ኣይኮነን። ስለዚ ብዙሕ ኪሎሜትራት ተጓዒዙ ብዕላማ ናብዛ ሰምራዊት ሰበይቲ እዚኣ ከደ ይብለና። ስለ ቃላቱ ስም እግዚኣብሔር ኣምላክና ዝኸበረን ዝተመስገነን ይኹን። ኢየሱስ ድማ ማይ ኣስትኒ በላ። እታ ሰምራዊት ድማ ንስኻ ኣይሁዳዊ ኣነ ኸኣ ሳምራዊት ከመይ ኢልካ ማይ ትሓተኒ ኢልካ ብምባል ሓተተቶ። ኣይሁዳውያን ኣብ ልዕሊ ሳምራውያን ንዕቐት ስለ ዝነበሮም ሳምራውያን መብዛሕትኦም ብኣምላኽ ዘይኣምኑ ስለ ዝነበሩ ነው ኣይሁዳውያን ይንዕቕዎምን ይግልልዎምን ነበሩ። ስለዚ ንስኻ ኣይሁዳዊ ክነስኻ ንስኻ ካብቶም ንሆ ኣዝዮም ኣጥበቕቲ ካብቶም ኣዝዮም ብኣምላኾም ዝቁርቆሩ ካብቶም ኣዝዮም ብእምነቶም ዝቁርቆሩ ኣይሁዳዊ ክነስኻ ከመይ ኢልካ ንዓይ ማይ ትልምነኒ ኣለኻ ኢላ ሓተተቶ። ከምኡውን ካብቶም ኣዝዮም ዝፍንፍኑና ኣይሁዳዊ ክነስኻ ከመይ ኢልካ ንዓይ ማይ ኣስትኒ ትብለኒ ኣለኻ ብምባል ሓተተቶ። ወገናተይ ሎሚ ኣብዚ ግዜ ዝኩ መብዛሕትና ንሓድሕድና ብዓልየት ብኣውራጃውነት ዝተፈላለና ኢና ዝተፈናፈና ኢና ወገናተይ። ግን እግዚኣብሔር ኣምላክ ከምኡ ይኮነን። ክርስቶስ ኣምላኽና ናይ ከምዚ ዓይነት ኣምላኽ ኣይኮነን። ናብዛ ሰብ እዚኣ ዝመፀ ወየዳ እንሳ ይፈለጠትን እምበር ናይ ዘለዓለም ህይወት ማይ ክህባ እርካታ ክህባ እዩ ዝመፀ። ናይ ዘለዓለም ዕረፍቲ ክህባ እዩ ዝመፀ። ኢየሱስ ከዓ ከምዚ ልመለሰላ ናይ እግዚኣብሔር ህያብ ከምኡውን እታ ኣስቲኒ ዝብለክ ዘሎ መን ምዃኑ እንተትፈልጥስ ንስኺ ምለመንክዮ ነርኪ። ንሱ ድማ ማይ ህያው መሃበክ ነይሩ፣ ንሱ ድማ ማይ ህይወት መሃበክ ነይሩ ብምባል መለሰላ። ድሕሪ እውን ካብዚ ማይ ዝሰተየ መሊሱ ይጸምእ፣ ካብቲ ኣነ ዝህቦ ማይ ዝሰተየ ግና ኮታ ይጸምእኒ ብምባል ነታ ሰበይቲ ኣረጋግጸላ። ምክንያቱ እታ ሰምራዊት ሰበይቲ በአካል ጥራይ ዘይኮነስ ብውሽጣውን ጸሚያ ስለ ዝነበረት ብስጋ ጥራይ ዘይኮነስ ብመንፈሱን ጸሚያ ስለ ዝነበረት ሰባት ነጺጎማ ስለ ዝነበሩ ክርስቶስ ኣምላኽና ሰበይቲ እዚኣ ኣቢሉ ክመጽእ ግዲ ኾኖ። ለምውን ኣንታ ሓወይ ኣንታ ሓፍተይ እግዚኣብሔር ኣምላክ ዝረስዓካ ዝመስለካ ሰባት ነጺጎምን እዮም ሮማይ ናተይ ህይወት ኣብቂዑ ትብል ዘለኻ እግዚአብሔር አምላክ ብዙሕ ኪሎሜትራት ተጓዒዙ ናባኻ ይመጽእ ኣሎ ከዘራርበካ ሽግራትካ ክዕልለካ ንሽግራትካ ክፍኩሰልካ ካብቲ ዘየጽምእ ናይ ዘለዓለም ህይወት ማይ ከስትየካ ናባኻ መጽእ ኣሎ። ዘየጽምእ ማይ ናይ ዘለዓለም ቅዱስ ቃል ወገናተይ ዘየጽምእ ማይ ዘየጽምእ ምግቢ ናይ ዘለዓለም ነው ቅዱስ ቁርባኑን ቅዱስ ክቡር ደሙን ወገናተይ። ስለዚህ እግዚአብሔር አምላክ ካብቲ ዘየጽምእ ማይ ከስትየካ ናባኻ ይመጽእ ኣሎ። ስለዚህ እዛ ሰበይቲ እዚኣ በአካል ጥራይ ዘይኮነሽ ብውሽጣ ትጸምእ ነበረት። ሰባት ነጺጎማ ስለ ዝነበሩ እንሆ ሰባት እኳ ካብኣ እንተረሓቑ ሰባት እኳ እንተገልልዋ እቲ ኩሉ ዝፈጠረ ኣምላኽ ምስኣ ከም ዝኾነ ንኽነግራ ብዙሕ ኪሎሜትራት ተጓዒዙ መጸ። እቲ ሓቀኛ ፍቕሪ ብውግዘት ኣይግለጽን ወገናት። ሓቀኛ ፍቕሪ ይገለጸላ። ንሕና መብዛሕትና ንብዙሓት ሰባት ብውግዘት ካብ ነፍስና ሪቕናዮም ኢና፣
ወጊዝናዮም ኢና ግን ተሐቀኛ ፍቅሪ ብውግዘት ዘይኮነስ በፍቅሪ ዝግለጽ ወገናተይ ንሆ ድማ ካብቲ ናይ ዘለዓለም ህይወት ማይ ከስቲ ያመፀ እቲ ዒላ ምሳሌ ናይ ግዛዊ ህይወትና ዓለማዊ ዕግበትና እዩ ዓለማዊ ዕግበትና ዘይመልእ ዒላ እዩ ወገናተይ እቲ ዕትሮ መዓልታዊ ቃልስናን ልምድናን ወገናተይ ኣብ ሕቆና ኮይኑ ዘጎብጠና ኣብ ኣእምሮና ኮይኑ ዝሓልከና ሓሳባትና ወገናተይ ከምኡ ድማ እቲ ህያው ማይ ናይ መንፈስ ቅዱስ ናይ ጸጋ ድሕነት ምሳሌ ወገናተይ ስለዚ እዛ ሰበይቲ እዚኣ ማይ ክሰቲ ደልያ ናብቲ ዒላ መፀት ነገር ግን ምስቲ ምንጪ ህይወት ዝኾነ ምንጭ ማይ ዝኾነ ክርስቶስ ኣምላኽ ተራኸበት ባዶ ኮይና መጽያ ግና ከመሊኣ ተረፈት ሓፊራ መጽያ ግና ከተቀይራ ተመልሰት ኣብ ሰዓት እዚ ክርስቶስ ኣምላኽና ንሆት ዝመጽእ መሲሕ ንሱ ምዃኑ ምስ ፈለጠት ዕትሮኣ ሰንድያ ናብ ከተማ ኸደት ይብለና ንሆ ድማ እታ ኣብ ቅድሚ ሰባት ንኸይትረአ ትፈርሕ ዝነበረት ሰበይቲ ንሆ ዕትሮኣ ብምስንዳው ብግልፂ ስለ ክርስቶስ ክሰብኽ ጀመረት ንሆ ነቲ ኩሉ ዝገበርክዎ ብግሃድ ዝነገረና ኣምላኽ ረኺበዮ ኩሉ ናይ ውሽጠይን ውሽጠይን ዝፈልጥ ኣምላኽ ረኺበዮ ንዑርኣዩ እንዳበለት መስከረት ክርስቶስ ኣምላኽና ናብ ህይወት ከም ዝቐርብ ሰባት እንታይ ክብሉን እዮም ሰባት ከም ዝኽገብሩን እዮም ዘይኮነ ትብል ስንታይ ዳ ነቲ ናቱ ሰናይ ተግባራት ንኽትምስክር ኢኻ ናብ ከተማ ትወፅእ እዛ ሰበይቲ እዚኣ ብወሮርማ ፀሓይ ዒላ ማይ ክትቀድሕ ትኸይድ ዝነበረት ንሆ ኣብ ዝሙት ዝተረኽበ ሰብ ብኣይና አይሁዳውያን ሕጊ ብዳርባ ኣምኒ ይቕተል ስለ ዝነበረ ንሆ አይሁዳውያን ከይረኽብዋ እሞ ብዳርባ ኣምኒ ከይቀትልዋ ንሆ አይሁዳውያን ከይረኽብዋ እሞ ከይሕስርዋ ብምፍራሕያ ብወሮርማ ፀሓይ ኩሉ ሰብ ኣብ ገዝኡ ምስ ዕረፈ ብቐትሪ ናብቲ ዒላ ማይ ትኸይድ ዝነበረት ስለዚ ወገነይ ሎሚ እውን ብቐትሪ ናብ ብዙሕ ምንጭታት ትኸይድ ኣለኻ እሞ እግዚኣብሔር ኣምላክ ክዕረፈካ ናባኻ መፂሎ ኖ ብቐትሪ ናብቲ ኩሉ ግዜ ሰቲኻዮ ዝፅምእ ማይ ትኸይድ ኣለኻ እሞ ክርስቶስ ሕጂ ንሓዋሩን ካብቲ ዘየፅምእ ማይ ከስተየካ ይመፅእ ኣሎ ስለዚ ናብ ኣምላኽ ተመለስ ናብ ክርስቶስ ተመለስ ናይዛ ሰምራዊት ታሪኽ ናይዛ ሰምራዊት ሰበይቲ ታሪኽ ናይ ኩላትና ታሪኽ ወገናተይ ስለዚ ክርስቶስ ኣምላኽና እውን ኣብ ሰዓት እዚ ኣብ ጽምው ዝበለ ቦታ ንሓዋሪ ህይወትና ኣብ ዝቕይር ህሞት ልክዕ ከምታ ሰምራዊት ሰበይቲ ኮይኑ ይዕልለና ኣሎ እዛ ሰምራዊት ሰበይቲ ንብዙሕ ግዜ ናብዚ ዒላ ማይ እዚ ተመላሊሳ ከምቲ ቅድሚ ሕጂ ዝገበረቶ كمية تملالس نيرا تا معلتتي ترى معلتيا نيرا تا معلتتي نور عمامات فتملا معلتيا نيرا نجر جنافتا معلتتي مس كريستوس تراخبت كندينوتينا كندا سبراويت سبيت ازيا ابي هوتنا بزح موصان مورادن هيوت نحلف لك أنت سمراوي سبيتي منفساوي هوتنا تقولين كله وشتنا تقولين كله نسرح نملالس نعتو نورد ندير كل نجار بدقة نور يمثل أو وشتنا جن تسمئل تسمئي منفساوينت تسمئي ناب أملاخ مقراب تسمئي مجد أملاخ مفلات أو وشتنا له ما يكعقبو زي كأل تسمئي استفلالي مستثات كعقبو زي كأل تسمئي إذا السمراوي تسبيت زيئة كابت كل جزية تسمئو ما يكتقدحها متيا
ክርስቶስ ግና ካብ ዝዓቢ ነገር ኣቕረበላ ከምዚ ኢሉ ከዓ ተዛረባ ካብቲ ኣነ ዝህቦ ማይ ዝሰተየ ከቶ ኣይክጸምእን እዩ ከቶ ንዘለኣለም ኣይክጸምእን ይበላ እዚ ማለት እንታይ ማለት እዩ ካብቲ ዒላ ማለት ኣይኮነን እንታይ ደኣ ትህያው ማይ ጸጋ ኣምላኽ እዩ ወገናተይ እቲ ህያው ማይ መንፈስ ቅዱስ እዩ ወገናተይ እቲ ህያው ማይ እቲ ህይወት ዝህብ ማይ ካብ ክርስቶስ ዝመጽእ ህይወት እዩ ወገናተይ እታ ሰበይቲ ኣብ መጀመርታ ኣይተረድኣን ብዛዕባ ስጋዊ ማይ ጥራይ ተሓስብ ነይራ ሎሙን ብዙሓት ካባና ድኹማት እኮ ኣለና ወገናተይ ብዛዕባ ስጋዊ ነገራት ጥራይና ንሓስብ ብዛዕባ ስጋዊ ዕግበት ስጋዊ ተስፋታት ስጋዊ ረኣይታት ጥራይና ንሓስብ ካብዛ ዓለም እዚኣ ዕግበት ንደሊ ካብ ገንዘብ ካብ ዓወት ካብ ዝምድናታት ካብ ምቾት ዕግበት ንደሊ ነገር ግን ሕጅውን እንተኾነ ባሉነት ይስማዓና ኣሎ ምክንያቱ ነፍስና በዓለማዊ ነገራት በዓለማዊ ተስፋታት በዓለማዊ ዝድሰሱ ነገራት ክትረክእ ስለዘይትኽእል ክትዓግብ ስለዘይትኽእል ነፍስና ክትዓግብ እንተኾይና ኣምላኻ የድልያ ስለዚ ክርስቶስ ኣምላኽና ነታ ሰምራዊት ሰበይቲ ዝዛረባ ዝነበረ ብዛዕባ ግዝያዊ ማይ ዘይኮነስ ብዛዕባ እቲ ዘየጽምእ ናይ ዘለኣለም ህይወት እዩ መዓርኽ እንደይ እቲ ትጓዓዞ ዘላ ግዝያዊ ተግባራታ ከም ዘጽምእ መልሹ ከም ዘጽምእ ብዙሕ ግዜ ናብ ዒላ ዝምምልላስ ዝፈጥሮ ናይ ጽምኢ ደረጃታት መዓርኽ እንደይ መሪር ምዃኑ ይገልጸላ ሕሉፍ ህይወታ ይገልጸላ ሓቅነታ ይገልጸላ ነገር ግን ክርስቶስ ኣምላኽና ወላዛ ሰብ እዚኣ ሓሙሽተ ሰብኡት ይንበራ ወላዛ ሰብ እዚኣ ካብቲ ሕጊ ኣምላኽ ወፂኣ ትንበር ደኣ እምበር ኣይነጸጋን ወክርስቶስ ብዛዕባ ኩሉ ይፈልጥ ነበረ ኢጋታታ ስብራታ ቃልሳ ውድቀታ ድኽመታ ኩሉ ይፈልጥ ነበረ ነገር ግን ክርስቶስ ኣምላኽና ሕጅውን እንተኾነ ብፍቕሪ ምስኣ ይዘራረብ ነበረ ወፍቑራቲ ሓደ ግዜ እኮ ካብ ኣምላኽ ንሕባ ኢና ኣነ ይበቅዕኒ ኣነ ሓጢአተኛዬ ኣምላኽ ንዓይ ኣይቅበለንን ንብል ኢና ነዛ ሰበይቲ እዚኣ ግን ምርኣይ ያስክ ክርስቶስ ኣይገደፋን ክርስቶስ ኣይነዓቓን ክርስቶስ ብኣቢሉ ክሓልፍ ግዲ ይኾኖ ክርስቶስ ብሓንቲ ነፍሲ ዝቁርቀር ኣምላኽ እዩ ወገናት ካልእ ኣብዚ ትምህርቲ እዚ እንመሃሮ ካልእ ዓሚቕ ትምህርቲ ኣሎ እዛ ሰበይቲ እዚኣ በይና መፀት ካልእ ሰብ ኣብ ዘይነበረሉ እዋን ምክንያቱ ንምንታይ እንተይልና እዛ ሰብ እዚኣ ኣዝያ ብሓጢኣታ ዝሓፈረት ሰበይቲ ነበረት ብኢንተኣ ዝሓፈረት ሰበይቲ ነበረት ብኢንተኣ ዝሓፈረት ሰበይቲ ነበረት ምክንያቱ ዝተፈርደት ዓለም ዘብቅዖ ኮይኑ ይስምዓ ስለ ዝነበረ ምክንያቱ ብሰባት ዝተገለለት ሓንሳብን ሓዋርን ህይወታ ዝጸልመተ ኮይኑ ይስምዓ ስለ ዝነበረ ሎሚ መብዛሕትኡ ኢና ሰባት ከምዚ ዝስምዓና ዘሎ ብሕትውና ዝተገለለ ህይወት ድምፂ ኣልቦ ቃንዛ ተሰኪምና ንጓዓዝ ብዙሓት ሰባት ኣለና ኣብ ጽምዋ ግን ምስ ክርስቶስ ተራኸበት ነዚ ሃይለ ቃል እዚ ኣብ ጽምዋ ኾንካ ትሰምዖ ዘለኻ ሰብ ድሮ ምስ እግዚኣብሔር ኣምላክ ተራኺብካ ኣለኻ ክርስቶስ ይዛረበካ ኣሎ ሓቀኛ ድምፂ ኣምላኽ ይዛረበካ ኣሎ እዛ ሰበይቲ እዚኣ ኣብ ጽምዋ ምስ ክርስቶስ በይና ተራኸበት ሓደ ግዜ ክርስቶስ ኣምላኽና
بيننا قلل أبيلو أقلل أبيلو كسمعنا يدليو ناي بيننا قزيه ساعة كهلونا يقبقو شوع كريستوس كرخبنا متشؤ بتاي وجناته لو ممكن أن نسخاتكم من بيننا كريستوس كيرخبنا أب أوتان أب دان كيران أب سخران أب قايلان نركب علينا أب حميت أب طرفنة نركب علينا مغانسة ناي نقر كيكون نحمق نقر سلازي تعلال الناقصن كله أب لبا قال نقر كغير يجمبر نبره كم مدنقار توص نبرت ناب رديت قطعة تقرم نبرت ناب منت قطعة تقرم نبرت شو كل نقر مسبرها الله نعملخ نقر كل مسبرها الله عترعا ماي قديفا نابت ختمها لما تملست مخنياتو كان ماي زعب نقر تزرخبت حانساب زي يتسمع ماي مستخايو زي يتسمع ناي زلالم هيوت زخونة منش ماي زخونة كريستوس تأماناوي ماي زخونة كريستوس تزرخبت ناب كتما عترعا قديفا كلو قعقل تما قديفا كلو قساو نقر قديفا ونمسكرنت نوانجيل ناب كتما دهيبت مخنياتو كان ماي زعب نقر تزرخبت لومكو قناتي كافتي إذن نازل سقاو نقرات زعب نقر سلا زي رأنا سلا زي تتكورنا سلا زي استوعلناينا أب سقاو نقر نبرز لنا أمبر بزوح من فساوي هوت كابزي عالماوي هوت زقلاقل بزوح من فساوي أقات أميتات هالو قناتي سلازي اتماي عترونتناي قدم هيوتا يوكل تمعالتاو لمدتاتا اتبادو من لاي اتمبخان يقلت مس كريستوس مسترخبت قنا نتبادو نتقديفا سلا كريستوس كتمسكر ناب كتما بوي مسكر دما خولت نخالو دما كمزيلا مسكرت معون حاد زقبر كو كل زنقرن سبعي رأيو نتتحبي ازفتمو كل حاتياتين بدلين بقلت زنقرن سبعي زي فولت سبعي معو رأيو معو نتمسح رأيو اندا بلدك تمسكر جنب سلازو قناتي كرسو زمسو لوت ازيو كاب حاتياتين ناب امانيو كاب حفرتنا بدفرت كاب بادونتنا ملأت زساقاقر أملاخ يزلنا وقناتي زانتا زاسمراوي سبيتي زانتا ترايا يكونن نخلاتنا أبنتيا كلاتنا تسمئي منفساونت علنا كلاتنا ندولي نقرال لنا كلاتنا اتهياو ماي يدلينا له كلاتنا تنايزل عالم هيوت زورس ماي يدلينا له سلازي لومي كريستوس اب قدميكم دو يللو لك خمتا بتاعيلا دو لك خمتي اب عيلا دو زبله لوم دما دو يللو وجناتي اقالبكم هابون يبلنا له انا دما ماي هيوت كهوكم يبلنا له سلازي شللا ينبلو اين دونغي نابو نقرب ناب قالو نقرب ناب بيتو نقسقس لبنا دما نخفترلو شروطي ياو ماي دما فنقبلنا سلام زهب ماي نفس زوفوس نايزل العالم ماي ناب نايزل العالم هيوت زوسد ماي ناب نايزل العالم مقدي زمرح ماي ناب نايزل العالم عرفت زمرح ماي حنساب مستخايو زي يصمع ماي سلازو وقناتي كابزي زلنا نا هيوت صمئي كنوصئ نت منጭ كل هيوت زخونه كريستوس املاخنا كنرخو يغبانا ጸጋ ጎይታና መድኃኒትና ኢየሱስ ክርስቶስ ፍቅሪ እግዚአብሔር አቦ ከምኡን ሕብረት መንፈስ ቅዱስን ምስ ኩላትና ይኹን
بزنبرنا جزي باريخون قديسون ስለዝሃበና ክብርን ምስጋናን አምልኾን ውዳሴን ስግደትን ንዕኡ ንበይን ይግባእ ወስብሃት ለእግዚአብሔር